ዝርዝር ዜና። በብግዚኡ ንፈተነ ተባሂሉ ንኣብነታውያን ሓረስቶት ዝዕደል ኣዝርእቲ ኣድላዪ ክንክንን ክትትልን እናተገብረሉ ጽቡቕ ውጽኢት ክህብ ጸኒሑ እዩ። ኣብ ንኡስ ዞባ ሰገነይቲ ንፈተነ ዝተዓደለ ምሩጽ ዘርኢ ድንሽ እውን ተመሳሳሊ ውጽኢት እዩ ተረኺብዎ። ንጸብጻብ ወኪል ኤሪና ኣሕመድ ዑስማን ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ሰገነይቲ ንፈተነ ብኣብነታውያን ሓረስቶት ክለምዕ ዝተዓደለ ምሩጽ ዘርኢ ድንሽ ጽቡቕ ውጽኢት ከም ዝሃበ ክኢላ ልምዓት ኣሕምልትን ፍረታትን ኣቶ ተስፋሚካኤል ዮሃንስ ሓቢሩ። እቲ ኣብቲ ንኡስ ዞባ ሓድሽ ዝኾነ ዓይነት ዘርኢ ድንሽ ቅድሚ ብሰፊሑ ናብ ሓረስቶት ምዝርግሑ ኣቐዲምካ ውጽኢቱ ምግምጋም ኣገዳሲ ስለ ዝኾነ ኣብ ልምዓት ጀራዲን ተመክሮ ብዝደለቡ ሓረስቶት ከም እተፈተነ ዝሓበረ ኣቶ ተስፋሚካኤል ካብ ርብዒ ሄክታር 50 ኩንታል ከም እተረኽበ ኣብሪሁ። ኣቶ ተስፋሚካኤል ወሲኹ፣ እዚ ተረኺቡ ዘሎ እቶት ኣዝዩ ኣተባባዒ ስለ ዝኾነ፣ ኣብ ዞባ ምሉእ ንምዝርግሑ ኣብ መንደፈራ ናብ ዝርከብ ዘመናዊ መኽዘን ምሩጽ ዘርኢ ድንሽ ክለኣኽ ምዃኑ ገሊጹ። ዘርኢ ክልተ ዓይነት ዘርኢ ካብ ወጻኢ መጺኡ፣ ኤሌክትራን ባምባን እዩ። እቲ ባምባ ዋላ ኣብዚ ዞባ ደቡብ ዋላ ኣብ ምሉእ ሃገር ዝነበረ ሕማም ስለ ዘምጽአ፣ ንዘርኢ ክኸውን ኣይከኣለን፣ ኣይተመርጸን። ሓረስቶት ባዕሎም ንክዘርእዎ እዩ ተዋሂቡ። ኣመራርጽኡ እዚ ዘርኢ እዚ፣ እቲ ዘድሊ ቀጥዕታት ክካየደሉ ኣለዎ። ሓደ ካብኡ ህራም ድዩ፣ ካብ መጠን ንላዕሊ ዝደቐቐ ድዩ፣ ወይን ከኣ ዝኾነ ሓመድ ዘይተበለ፣ ዘይተቐብረ ሕዳር ድጋም ክኸውን የብሉን። ሕጂ ብኡ መጠን እቲ ዘርኢ ኣብ መኽዘን ተኸዚኑ፣ ደሓር ንሓረስቶት ክወሃብ እዩ። ብኡ መጠን ከኣ እንዳተባዝሐ ኣብቲ ንኡስ ዞባ ኣክንዲ ካብ ወጻኢ ዝመጽእ፣ ካብዚ ካብ ሓረስቶት ተባዚሑ ንሓረስቶት እዩ ክወሃብ። ነቲ ምሩጽ ዘርኢ ድንሽ ካብ ዘልምዑ ኣብነታውያን ሓረስቶት ኣቶ ኣቤል ገረዝግሄር ኣብ ዝሃቦ ሓበሬታ፣ እቲ ዘርኢ ብተኸታታሊ ኣድላይ ክንክንን ክትትልን እንተጌርካሉ ኣዕጋቢ እቶት ከም ዝህብ ኣመስኪሩ። ሚኒስትሪ ሕርሻ ምሩጽ ዘርኢ ንሓረስቶት ዝካፈል ከተልምዑ ምስ ተባሃልና፣ እዚ ትሪኦ ዘለኻ ግራት ማዕረ 8 ሜትረ መዳበርያ ጌርናሉ ማለት እዩ። መጀመርታ ደሓር ተሓሪሱ፣ ክልተ ግዜ ተሓሪሱ፣ መሬት ምስ ተላሳለሰ፣ ማይ ምስ ሃብናዮ፣ ተሰሊኹ፣ ዘርኢ ብ20 ሴንቲሜትር እንዳረሓሓቕና ዘሪእናዮ ማለት እዩ። መደብ ውህለላ ንኡስ ልቓሕን ጨንፈር ዞባ ዓንሰባ መነባብሮ ዓማዊሉ ዘተባብዕ ዕቤት ከም እተመዝገበ ብ24 ሓምለ ኣብ ከተማ ሓጋዝ ኣብ ዘካየዶ ኣኼባ ገምጊሙ። ሓላፊ እቲ ጨንፈር ኣቶ ዘርኣዳዊት ኣስራት ኣብ ዝሃቦ መብርሂ፣ እቲ ጨንፈር ኣብ ዝሓለፉ ሽዱሽተ ኣዋርሕ ንንጥፈታት ልቓሕን ውህለላን ምንጽጻር ትግባረ ምስ ውጥን፣ ምንጽጻር ገስጋስ ጨናፍር፣ ዝተተግበሩ መደባት ብመንጽር ዘጋጠሙ ጸገማትን መደብ ስራሕን ብሰፊሑ ገሊጹ። ኣብዚ ቀዳማይ መንፈቕ ኣብ መላእ እቲ ዞባ ናብ ዝርከቡ 1437 ዓማዊል ካብ ዝተዘርግሐ 12.1 ሚልዮን ናቕፋ፣ እቲ 11.3 ሚልዮን ከም እተመልሰ፣ መደባት ምስፋሕ ከኣ ኣብ ልዕሊ እተን ዘለዋ 113 ዓዳውያን ባንክታት ሸውዓተ ተወሰኽቲ ንምኽፋት መደብ ከም ዘሎ ኣብሪሁ። ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ብወገና፣ ተወጢኑ ዘሎ መደባት መውል ኣብቲ ንኡስ ዞባ ንምዕዋት ዘድሊ ምትሕብባር ከም ዝግበር ኣረጋጊጻ። ኣብ መወዳእታ፣ ግዝያዊ ሓላፊ መደብ ውህለላን ንኡስ ልቓሕን ኣቶ ታፍላ ኣስመሮም ኣብ ዝሃቦ ቃል፣ እቲ ዕላማ ኣብ ትሑት ደረጃ መነባብሮ ዝርከቡ ዜጋታት ናብ ማእከላይ ደረጃ ንምስግጋር ምዃኑ ብምጥቃስ፣ ምትሕብባር ናይ ኩሎም ዝምልከቶም ኣካላት ክዓዝዝ ጸዊዑ። መደብ ልቓሕን ውህለላን ዞባ ዓንሰባ ካብ 1996 ብዘይካ ኣብ ንኡስ ዞባ ሰልዓ፣ ኣብ ኩለን ንኡስ ዞባታትን ገለ ክፋል ንኡስ ዞባ መንሱራ ናይ ዞባ ጋሽ ባርካን ዓዳውያን ባንክታት ከፊቱ ናይ ልቓሕ ኣገልግሎት ኣብ ምሃብ ይርከብ። ኣሃዱ ልምዓት ከተማ ኣቑርደት ንልምዓትን ጽሬትን ከምኡውን ምዕባለ እታ ከተማ በርቲዑ ይሰርሕ ከም ዘሎ ሓቢሩ። ሓላፊ እቲ ኣሃዱ ኣቶ ሓጃጅ ሁመድ ንኤሪና ኣብ ዝሃቦ ሓበሬታ፣ ተደፊኑ ዝነበረ ሻምብቆታት ማይ ምጽጋን፣ ናይ ጎደና መብራህቲ ምዕራይ፣ ከምኡውን ኣግራብ ምትካልን ዓንዩ ዝነበረ ናይ ዕምባባታት ቦታ ምትዕርራይ ዘጠቓልል ንጥፈታት ይትግበር ከም ዘሎ ኣረዲኡ። ኣብ መጻኢ ንተሽከርከርቲ ኣጸጋሚ ኮይኑ ዘሎ ጎዳጉዲ ናይ ምጽጋን መደብ ከም ዘሎ ዝሓበረ ኣቶ ሓጃጅ፣ ኣብ ምውጋድ ጓሓፍ እናማዕበለ ዝመጸ ንቕሓት ንምኹስኳስ ኣጋጢሙ ዘሎ ምብልሻው ናይ ጓሓፍ መኪና ቅልጡፍ ፍታሕ ክግበረሉ ጸዊዑ። ሓላፊ ቤት ጽሕፈት ጽሬት ኣቶ ጸጋይ ተኽለሃይማኖት ብወገኑ፣ ዕለቱ ዝሓለፈ ሃለኽቲ ኣብ ዕዳጋ ከይወርድን ከይሽየጥን፣ ሰራሕተኛታት ወሃብቲ ኣገልግሎት ግቡእ በጃ ክዳን ክገብሩን ኣብ ኣተሓሕዛ ንብረት ጽሬት ከዘውትሩን ዕቱብ ምቁጽጻር የካይድ ምህላዉ ብምግላጽ፣ ህዝቢ ንዘርእዮ ጉድለት ኣብ ምእራምን ምሕባርን ተርኡ ከዕዝዝ ተላብዩ። ኣብ ንኡስ ዞባ ዓዲ ዃላ ንኣስታት ሓደ ወርሒ ብውዑዕ መንፈስ ክካየድ ዝቐነየ ባህላውን ስፖርታውን ቅነ መንእሰያት ሰራሕተኛታት ብ20 ሓምለ ተዛዚሙ። ኣብዚ ካብ ዝተፈላለያ ትካላት መንግስቲ ዝተወከሉ መንእሰያት ዝተሳተፍዎ ቅነ ባህላዊ መደባት፣ ውድድር ሓፈሻዊ ፍልጠት፣ ስፖርታዊ ግጥማትን ስነ-ጥበባዊ መሰናድኦታትን ዘጠቓለለ ምንባሩ ወኪል ኤሪና ሓቢራ። ሓላፊ ፖለቲካዊ ጉዳያት ህግደፍ ኣብ ዞባ ደቡብ ኣቶ ተስፋይ ብርሃነ ኣብ ዘስምዖ መዕጸዊ ቃል፣ እቲ ኣብ መንጎ መንእሰያት ሰራሕተኛታት ክካየድ ዝቐነየ መደባት ሓድሕዳዊ ተመክሮታት ንኽለዋወጡ፣ ከምኡውን ናይ ስፖርትን ባህልን ብቕዓቶም ንኸማዕብሉ ዝሕግዝ ምዃኑ ገሊጹ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ተኽለብርሃን ምሕረተኣብ ብወገኑ፣ እዚ ብሃማማተኤ ዝተወደበ ኣዘናጋዕን መሃርን መደብ፣ መንእሰያት በብሞያኦምን ዝንባለታቶምን ተወዲቦም ዓቕምታቶምን ብልጫታቶምን ከለልዩ ደራኺ ምዃኑ ጠቒሱ፣ ኣብ ኩሉ መዳያት ብንቕሓት ክነጥፉ ጸዊዑ። ብኻልእ ወገን፣ ኣብ ንኡስ ዞባ ሰገነይቲ ንተራን ኣበርክቶን መንእሰይ ኣብ ልምዓት ሃገር ብሓፈሻ፣ ንተልእኾን ዕላማታትን መደብ ክረምታዊ ልምዓት ድማ ብፍላይ ዝምልከት ሰሚናር ከም እተኻየደ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ ጊንዳዕ ተጠቃምነት መጎጎ ኣድሓነት እናሰፍሐ ምምጽኡ ኣብ ጥዕና ደቂ ኣንስትዮን ዕቃበ ኣከባብን ዓቢ ጽልዋ ከም ዘለዎ ተገሊጹ። ሓላፊት ሃማደኤ ኣብ ዞባ ሰሜናዊ ቀይሕ ባሕሪ ወይዘሮ ጅምዓ ራኪ ኣብ ጊንዳዕ ምስ ኣሰልጠንቲ ምስራሕ መጎጎ ኣድሓነት ኣብ ዝገበረቶ ርክብ፣ እታ ጸዓት እትቑጥብ እቶን ጥዕናውን ቁጠባውን ረብሓታት ከም ዘለዋ ብምሕባር፣ ኣብ ነፍሲ ወከፍ ስድራ ንኽትኣቱ ብዕቱብ ይስራሕ ከም ዘሎ ሓቢራ። ኣብ ዞባ ጊንዳዕ ድሮ 1000 መጎጎ ኣድሓነት ተሰሪሐን ምህላወን፣ እዚ ድማ መርኣያ ናይቲ ዝካየድ ዘሎ ጻዕሪ ምዃኑ ብምጥቃስ፣ ንኣበርክቶ ሚኒስትሪ ሕርሻን ምምሕዳራትን ኣመስጊና። ተሳተፍቲ ብወገነን ዝቐሰምኦ ሞያ ምስራሕ መጎጎ ኣድሓነት ኣብ ርእሲ እቲ ኣብ ምስፋሕ ተጠቃምነት ናይታ ቆጣቢት ጸዓት መጎጎ ዘለዎ ተራ፣ ኣብ ምምሕያሽ መነባብሮአን እውን ሓጋዚ ከም ዝኾነ ገሊጸን። ድሕሪ እዚ ሓጻር መሰጋገሪ ዝቐርብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ እዕድም። ሚኒስትሪ ምክልኻል ሩስያ ሓቢሩ። ብመሰረት እቲ ሓበሬታ፣ ሰራዊት ሶርያ በቲ ኣብ ዝተፈላለየ ከባቢታት ሶርያ ዝተኻየደን ዝካየድ ዘሎን ስርሒታት፣ 55 ሰፈራታት ካብ ዕጡቓት ነጻ ከም ዘውጸአን፣ ብጠቕላላ 2400 ትርብዒት ኪሎ ሜተር መሬት ካብቶም ግብረ ሽበራውያን ከም እተቖጻጸረን ተፈሊጡ። በዚ ብደብዳብ ነፈርቲ ሩስያ ዝተሰነየ ስርሒታት ልዕሊ 2000 ዕጡቓት ከም እተጸርጉን ኣብ ልዕሊኦም ሰብኣውን ንዋታውን ክሳራ ከም ዝወረደን እዩ ሚኒስትሪ ምክልኻል ሩስያ ዘረድእ። ብመሰረት ጸብጻባት ሚኒስትሪ ምክልኻል ሩስያ፣ ሃገሩ ኣብ ሶርያ ስርሒት ቅድሚ ምጅማራ 19,000 ትርብዒት ኪሎ ሜተር ቦታታት ጥራይ ዝቆጻጸር ዝነበረ ሰራዊት መንግስቲ ሶርያ፣ ኣብዚ እዋን እዚ ናብ 74,000 ትርብዒት ኪሎ ሜተር ኣስፊሕዎ ከም ዘሎ በሪሁ። ሩስያ ጎኒ ጎኒ እቲ ኣብ ሶርያ ዕጡቓት ንምድምሳስ ተካይዶ ዘላ ደብዳብ፣ ነቲ ቅልውላው ብሰላም ንምዕራፍ እውን ስጉምትታት ትወስድ ከም ዘላ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ መንግስትን ተቓወምቲ ወገናትን ሶርያ ንዝርርብ ሰላም ባይታ ከጣጥሑ ቻይና ብ25 ሓምለ ጸዊዓ። ቻይና ነዚ ጻውዒት እዚ ዘቕረበት፣ ፍሉይ ልኡኽ ቻይና ኣብ ጉዳይ ሶርያ ምስ ሰበ ስልጣን ቱርኪ ኣብ ዝገበሮ ርክብ እዩ። እቲ ፍሉይ ልኡኽ ነቲ ቅልውላው ብሰላም ንምዕራፍ ክልቲኦም ወገናት ፍልልያቶም ከጽብቡ ኣተሓሳሲቡ። ኣሜሪካ ኣብ ክሊ ኣየር ምብራቓዊ ባሕሪ ቻይና ተካይዶ ዘላ ስለላን ኮለላን ክተቋርጾ ቻይና ጸዊዓ። ሚኒስትሪ ጉዳያት ወጻኢ ቻይና ብ25 ሓምለ ኣብ ዘውጽኦ መግለጺ፣ ሃገሩ ኣብ ሳልስቲ እዚ ኣብቲ ንጥፈት ንዝተዋፈረት ነፋሪት ኣሜሪካ ከም ዝዓገተት ብምሕባር፣ ኣሜሪካ ብዘይ ቅድመ ኩነት ደው ከተብሎ ኣተሓሳሲቡ። እቲ ስለያዊ ንጥፈታት ኣብ መንጎ ክልቲኤን ሃገራት ዘይምትእምማን ከም ዝፈጥር ዝሓበረ እቲ ሚኒስትሪ፣ ሃገሩ ልኡላውነታ ንምውሓስ ከም እትሰርሕ ኣረዲኡ። እዚ ከምዚ ኢሉ እንከሎ፣ ቪየትናም ብመንገዲ ስጳኛዊ ኩባንያ ነዳዲ ኣብ ባሕሪ ደቡባዊ ቻይና ተካይዶ ዘላ መስርሕ ኩዕታ ደው ከተብሎ ሚኒስትሪ ጉዳያት ወጻኢ ቻይና ጸዊዑ። ኩባንያ ነዳዲ ሬፕሶል ካብ መፋርቕ ዝሓለፈ ወርሒ ሰነ ጀሚሩ ኣብቲ ማያዊ ኣካል ኩዕታ ነዳዲ የካይድ ከም ዘሎ ዝሓበረ እቲ ሚኒስትሪ፣ ቪየትናም ነቲ መስርሕ ብኣግኡ ክትገትኦ ተማሕጺኑ። ቻይና ዝሰፍሐ ክፋል ናይቲ ማያዊ ኣካል ግዝኣታ ምዃኑ ክትገልጽ እንከላ፣ ቪየትናም እውን እጀታ ከም ዘለወን ካብ ዝምጉታ ሃገራት እያ። ኣብ ሰፊሕ ከባቢታት ኢጣልያ ተኸሲቱ ዘሎ ደርቂ ማሕበረ ቁጠባዊ ጸገማት ፈጢሩ። ደቡባዊ ሸነኽ እታ ሃገር ዝያዳ ተሃስዩ ከም ዘሎ ዝሓበሩ ሰበ ስልጣን እታ ሃገር፣ ኣብ ጽላት ሕርሻ ናይ 2.3 ቢልዮን ዶላር ክሳራ ከም ዝወረደ ኣረዲኦም። በቲ ደርቂ ብውሕዱ 1.5 ሚልዮን ሰባት ብኣሉታ ተጸልዮም ምህላዎም ዘመልክቱ ጸብጻባት፣ ኣብ 10 ዞባታት ህጹጽ ናይ ሓደጋ እዋን ድንጋገ ከም እተኣወጀ ሓቢሮም። በቲ ጸገም ዝተሻቐለ መንግስቲ ኢጣልያ ዕደላ ማይ ብመቑነን ክተኣታቶ ኣዚዙ ኣሎ። እዚ ሓድሽ ኣገባብ ዕደላ ማይ ካብ 28 ሓምለ ክሳብ መጀመርያ 2018 ክጸንዕ፣ ኣገዳሲ እንተኾይኑ እውን ክቕጽል ከም ዝኽእል እቲ መንግስቲ ኣሚቱ ኣሎ። እዚ ባህርያዊ ተርእዮ እዚ ኣብ ውሽጢ ዓሰርተታት ዓመታት ኣብ ኢጣልያ ካብ ዘጋጠሙ ተመሳሳሊ ተርእዮታት ደርቂ ዝኸፍአ ምዃኑ ተገሊጹ። ብ24 ሓምለ ኣብ ደቡባዊ ፈረንሳ ዝተኸስተን ገና ዝቕጽል ዘሎን ባርዕ ጫካ ከባብያዊ ዕንወት የስዕብ ከም ዘሎ ተሓቢሩ። በቲ ዛጊት ጠንቁ ዘይተነጸረ ሓደጋ ሸሓት ሄክታራት ዝሸፈነ ኣግራብ ከም እተሃመኾን ሓያሎ ነበርቲ ከም እተመዛበሉን ሰበ ስልጣን እታ ሃገር ገሊጾም። እቲ ባርዕ ናብ ካልእ ከባቢታት ፈረንሳ ይልሕም ስለ ዘሎ ከቢድ ንዋታዊ ክሳራ ከየስዕብ ስግኣት ኣሎ። ኣብ ሓያሎ ሃገራት ኤውሮጳ ክሊማዊ ለውጢ ዝጠንቁ ብርቱዕ ሙቐት ሓደጋታት ባርዕ የስዕብ ምህላው ይግለጽ። ዋንነት ኢንዶኔዥያ ዝኾነት ጃልባ ብ25 ሓምለ ኣብ ማያት እታ ሃገር ብምጥሓላ ብውሕዱ 10 ሰባት ሞይቶም። በቲ ኣብ ከባቢ ደሴት ቦርኖ ዘጋጠመ ሓደጋ ዓሰርተታት ካልኦት ደሃዮም ጠፊኡ ስለ ዘሎ ቁጽሪ ምዉታት ክውስኽ ከም ዝኽእል ተኣሚቱ ኣሎ። ጠንቂ እቲ ሓደጋ ብርቱዕ ፍጥነት ክኸውን ከም ዝኽእል እዩ ዝግለጽ ዘሎ። ኣብ ማያት ጎረባብቲ ሃገራት ኢንዶኔዥያን ማሌዥያን ብዘጋጥም ተደጋጋሚ ሓደጋታት ጀላቡ ህይወት ብዙሓት ሰባት ከም ዝጠፍእ ጸብጻባት የረድኡ። ኣብ ወርሒ ጥቅምቲ 2016 ኣብ ኢንዶኔዥያዊት ደሴት ባታም ብዘጋጠመ ሓደጋ ምጥሓል ጃልባ ብውሕዱ 100 ሰባት ከም ዝሞቱ ይጥቀስ። ብ24 ሓምለ ኣብ ፓኪስታናዊት ከተማ ላሆር ብዝተኻየደ ርእሰ ቅትለታዊ መጥቃዕቲ ብውሕዱ 25 ሰባት ተቐቲሎም። እቲ መጥቃዕቲ ንኣባላት ፖሊስ ዒላማ ዝገበረ ምንባሩ ዝገለጹ ተዓዘብቲ ዓሰርተታት ከም ዝቖሰሉ ሓቢሮም። ዕጡቕ ጣሊባን ናይቲ መጥቃዕቲ ሓላፍነት ወሲዱ ኣሎ። እቲ ዕጡቕ ጉጅለ ኣብ ዝተፈላለየ ከባቢታት እታ ሃገር ብዘካየዶ መጥቃዕትታት ሰብኣውን ጸጥታውን ክሳራ ከም ዝስዕብ ይግለጽ። ውድብ ሕቡራት ሃገራት ኣብ ምዕራባዊ ገማግም ተኸሲቱ ዘሎ ሓድሽ ወጥሪ ከም ዘተሓሳስቦ ገሊጹ። እቲ ውድብ ኣብቲ ከባቢ ብሓፈሻ፣ ኣብ መስጊድ ኣል-ኣቕሳ ድማ ብፍላይ ዘሎ ጸጥታዊ ወጥሪ ክሳብ መወዳእታ ናይ ሰሙን እዚ ሰላማዊ መዓልቦ እንተዘይረኺቡ፣ ከቢድ ሰብኣዊ ቅልውላው ክስዕብ ከም ዝኽእል ብ24 ሓምለ ኣጠንቂቑ። እስራኤልን ፍልስጤምን ነቲ ወጥሪ ንምፍታሕ ሓባራዊ ስጉምቲ ክወስዳ እውን ጸዊዑ። እስራኤል ኣብ ከባቢ መስጊድ ኣል-ኣቕሳ ዝወሰደቶ ጸጥታዊ ስጉምቲ መመሊሳ ተኽርሮ ብምህላዋ፣ እቲ ምትፍናን መሊሱ ይገድድ ከም ዘሎ ናይ ቀረባ ተዓዘብቲ ይሕብሩ። በቲ ተኸሲቱ ዘሎ ጸጥታዊ ዘይምርግጋእ ብርክት ዝበሉ ሰባት ከም እተቐትሉ ጸብጻባት የረድኡ። ናይ መወዳእታ ዜና። ቻይናን ታይላንድን ኩሉ መዳያዊ ዝምድነአን ንምምዕባል ተረዳዲአን። ሚኒስተራት ጉዳያት ወጻኢ ክልቲኤን ሃገራት ብ24 ሓምለ ኣብ ከተማ ባንኮክ ታይላንድ ኣብ ዝተራኸብሉ፣ ኣብ ዲፕሎማስያውን ቁጠባውን መዳያት ብሓባር ክሰርሑ ምዃኖም ገሊጾም። ቻይና ንታይላንድ ኣብ ምህናጽ ትሕተ ቅርጺ ብሓፈሻ፣ ምህናጽ መስመር ባቡር ድማ ብፍላይ ክትሕግዛ ምዃና ኣብቲ ርክብ ኣፍሊጣ። እዚ ከምዚ ኢሉ እንከሎ፣ ክልቲኤን ሃገራት ኣብ መዳይ ጸጥታ ብምትሕግጋዝ ኣንጻር ግብረ ሽበራ ክቃለሳ ምዃነን ሓቢረን። ቻይና ምስ ካልኦት ሃገራት እትገብሮ ዲፕሎማስያውን ቁጠባውን ዝምድናታት እናዓበየ ይመጽእ ከም ዘሎ ይፍለጥ። 王毅外长与我呢交流那个共同关心的问题。 ዝኸበርኩም ተኸታተልትና፣ ንሎሚ ምሸት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ስለ ምክትታልኩም እንዳመስገንኩ፣ ምስ ዝተረፉ መደባት ኤር ቲቪ ኣሓድ።